መቸም ኣብ ላፕቶፕና ዝኾነ ነገር እንዳሰራሕና ከለና እንተ ደኣ ሃንደበት ዛሕሊ ወይ ድማ መንጎ ትደርቕ ጠጠው ትብል ወይ ብዙሕ ሬክላማት፣ ገሊኡ ክትኣልዮ ትኽእል፣ ክሊክ ጌርካ ክትኣልዮ ትኽእል፣ ገሊኡ ክትኣልዮ ዘይትኽእል፣ ብዙሕ ነገራት፣ ፍሉይ ነገራት ካብቲ ቅድሚ ሕጂ ንርእየላ ነበርና ነገራት እንተ ደኣ ላፕቶፕና ከተርእየና ተጀሚራ፣ ቀዳማይ ኣብ ሓንጎልና ዝመጽእ እንታይ እዩ? ዋእ፣ ሃክ ደኣ ኮይነ ከይኮን ወይ ድማ ተጠሊፈ ደኣ ከይኮን ወይ ዝኾነ ዓይነት ቫይረስ ድዩ ደኣ ወሪዱ ኮይኑ ወይ ቫይረስ ተለኺፋ ድያ ኮይና ላፕቶፐይ ከምኡ ትገብር ዘላ ኢና ንብል። ግን እቲ ሕማቕ ወገኑ ናይዚ ከምዚ ዓይነት ሓሳብ ክመጸካ ከሎ እንታይ እዩ? እቲ ቫይረስ ኣበይ ኣሎ ወይ መዓስ ወሪዱ ክትፈልጦ ኣይትኽእልን ኢኻ። ማለት፣ ዝኾነ ቫይረስ በዞም ክሪሚናልስ ወይ ድማ በዞም ሃከርስ ክስራሕ ከሎ፣ ዝኾነ ኖርማል ተጠቃሚ ሰብ ማለት እዩ፣ ቀልጢፉ ክረኽቦ ከም ዘይክእል ወይ ቀልጢፉ ክድምስሶ ከም ዘይክእል ገይሮም ይሰርሕዎ። ስለዚ ግድን እዩ ኣብቲ ሲስተም፣ ውሽጢ ናይታ ሲስተም ላፕቶፕ ዝኾነ ካልእ ኖርማል ተጠቃሚ ሰብ ኣትዩ ደሊት ክገብሮ ወይ ክድምስሶ ወይ ከለልዮ ከም ዘይክእል ገይሮም ይሰርሕዎ። ስለዚ እዚ ጥራይ ዘይኮነ፣ ዋላ ንዓና ዝኾነ ምልክት ኣይተርእየና፣ ከምዚ ቀዲመ ዝበልኩ ምልክት ዋላ ኣይተርእየና ላፕቶፕና። ኩሉ ግዜ ኢንተርነት ክንገብር፣ ኣብ ጉግል ክንኣቱ ከለና ብሓጺሩ ኢንተርነት እቲ ሓደ ሓደገኛ ዝኾነ ቦታ እዩ። ስለዚ ኩሉ ከጋጥሞ ዝኽእል ማለት እዩ። ስለዚ ኣብ ተለኺፍና ኣለና ዲና ወይ ላፕቶፕና ተለኺፋ ኣላ ድያ በቲ ቫይረስ ርግጠኛ ኮንካ ኩሉ ግዜ ክትፈልጥ ኣይትኽእልን ኢኻ፣ ክሳብ ዝኾነ ነገር ዘይረኣኻ ማለት እዩ። ስለዚ ምልክት ርአ ኣይትርአ ብዘየገድስ፣ ኩሉ ግዜ ኣብ ተጠንቀቕ ክትከውን ሓደ ኣገዳሲ ነገር እዩ፣ ስጋብ ኣብ ኢንተርነት ዘለኻ ማለት እዩ። ስለዚ ቅድሚ እዛ ቪድዮ ምጅማርና ክብለኩም ዝደሊ ክቡራት ተኸታተልቲ፣ ዝኾነት ዓይነት ላፕቶፕ ኣብ ገዛኹም ኣረጊት ትኹን ዋላ ሓዳሽ ትኹን ኣብ ገዛኹም እንተ ደኣ ኣላ፣ ኣምጺኹም እዛ ኣብዛ ቪድዮ ንሪኣ ሶፍትዌር ጌርኩም ዝኾነ ዓይነት ቫይረስ ከይህልዋ ቸክ ክትገብርዋ የዘኻኽረኩም። ምኽንያቱ ከምዚ ቀዲመ ዝበልክዎ፣ ቫይረስ ኣሎ ድዩ የለን፣ ኣብ ላፕቶፕና ኩሉ ግዜ 100% ኮይና የለን ወይ ኣሎ ክንብል ኣይንኽእልን ኢና። ስለዚ እዛ ሶፍትዌር እዚኣ ቴስት ክንገብራ ወይ ድማ እዛ ሶፍትዌር እዚኣ ጌርና ቸክ ክንገብራ ላፕቶፕና ሓንቲ ኣገዳሲት እያ ማለት እዩ። ሰላምታ ኣይረሳዕኩም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እናተመነኹ፣ እምበኣርከስ ሎሚ ከኣ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልክዋ ቪድዮ ሒዘ መጺአ ዘለኹ። መቸም ኩልና ከም ንፈልጦ ኣብዚ ሎሚ ግዜ ዳርጋ ላፕቶፕ ዘይብሉ ገዛ ወይ ድማ ኮምፒውተር ዘይብሉ ገዛ ኣሎ ኢልካ ክትዛረብ ዳርጋ ኣይትደፍርን ኢኻ። ብዝተፈላለየ ምኽንያት ንትምህርቲ ድዩ ወይ ንስራሕ ድዩ ወይ ንዝኾነ ነገር ማለት እዩ፣ ዳርጋ ኮምፒውተር ወይ ላፕቶፕ ሓንቲ ካብተን ኣገደስቲ ኣብ ገዛ ይኹን ካብ ገዛ ወጻኢ ንጥቀመለን ንብረታት እንዳኾነት እያ ትመጽእ ዘላ። እዛ ሕጂ ሒዘያ መጺአ ዘለኹ ቪድዮ ካብ ናይ ዝሓለፈ ቪድዮታት ቁሩብ ፍልይ ዝበለት እያ። ሓደ ካብቲ ፍልይ ዘብላ እዛ ቪድዮ ካብቲ ዝሓለፈ ቪድዮታት እምበኣር፣ ፍልይ ዘብላ ክብል ከለኹ ኩሉ ኣብ ቴክኖሎጂ ዘተኮረ እንድዩ፣ ግን ዝሓለፈ ቪድዮታት ብዛዕባ ከመይ ጌርና ዝኾነ ነገር ንጥቀም፣ ወይ ኣፕሊኬሽን ድዩ ወይ ብዛዕባ ኣጠቓቕማ ዘተኮረ እዩ ነይሩ። እዛ ናይ ሎሚ ቪድዮ ግን ኣብ ውሕስነት ዘተኮረት እያ። ላፕቶፕና ወይ ኮምፒውተርና ከምዚ ዓይነት ጸገማት ከጋጥማ ከሎ ብዙሕ ምልክታት እያ ተርእየና። ሓደ ካብቲ ምልክታት ሕጂ እንታይ ይገብር? ሃንደበት ወላ እንዳሰራሕካ ከለኻ ንበል ንኣብነት፣ ኣገዳሲ ነገር እንዳሰራሕካ ከለኻ መንጎ ትደርቕ ጠጠው ትብል ወይ ብጣዕሚ ዝሕልቲ ትኸውን ወይ ዝተፈላለየ ከምዚ ናይ ፖፕ ኣፕ ሜሴጅ፣ ሬክላም ተመሲሉ ማለት እዩ፣ እንዳመጸ የሸግረካ። ክሳብ ገሊኡ ክሊክ ጌርካ ክትሃርሞ ዘይትኽእል ወይ ድማ ገሊኡ ተጥፋእካዮ መይስ በቲ መጽእ፣ በቲ መጽእ፣ በቲ መጽእ፣ ግን እንታይ ኮንካ ኣለኻ ወይ እንታይ ኮይና ከምኡ ትገብር ኣላ ላፕቶፕካ ከዓ ክርድኣካ ዘይክእል ማለት እዩ። እዚ ከዓ ሓደ ካብቲ ምኽንያታት ንዓና ከይተረድኣና፣ ግን ከዓ ዝኾነ ነገር ክንጥቀም ከለና፣ ኣብ ኢንተርነት ዝኾነ ዳውንሎድ ክንገብር ከለና ዲና ወይ ዌብሳይታት ክንበጽሕ ከለና፣ ብድሕሪት ተሓቢኡ ማለት እዩ፣ ኣብ ላፕቶፕና ዝወርድ ቫይረስ ወይ ድማ ዝኾነ ካልእ ዘይተደለየ ነገራት ከምኡ ክገብሮ ይኽእል እዩ ማለት እዩ። ምኽንያታት ክኸውን ይኽእል እዩ እቲ ላፕቶፕና ሃንደበት ዝኾነ ምልክታት ተርእየና ዘላ። ሓደ እቲ ጠንቂ ንሱ ክኸውን ይኽእል እዩ። ግን ኣበይ ኮይኑ ከምኡ ይገብር ኣሎ ወይ ከመይ ጌርካ ክትድምስሶ፣ ባዕልኻ ኣቲኻ ዲኻ ኣብቲ ናትካ ፎልደር እንዳኣትኻ ክትድምስሶ፣ ግን ቀሊል ነገር ኣይኮነን ማለት እዩ። ከምኡ ክትገብር ኣይትኽእልን ኢኻ። ብቐሊሉ ክትረኽቦ ኣይትኽእልን ኢኻ ኣበይ ይኣቱ ማለት እዩ። ዳውንሎድ ምስ ገበርካዮሲ ኣበይ ይኣቱስ ክትፈልጦ ኣይትኽእልን ኢኻ። ምኽንያቱ ዳውንሎድ ስለ ዝገበርካዮስ ግድን ኣብቲ ናይ ዳውንሎድ ፎልደር ይኣቱ ማለት ኣይኮነን። ብዝተፈላለየ ዓይነት ቫይረሳት ወይ ድማ ዘየድሊ ነገራት ሶፍትዌር ስለ ዘሎ ኣብ ዝኾነ ቦታ ኣትዩ እዩ፣ ንሕና ብቐሊሉ ኣቲና ክንድምስሶ ከም ኖርማል ተጠቀምቲ ማለት እዩ ክንድምስሶ ዘይንኽእል እዩ ዝኸውን ማለት እዩ። እዚ ማለተይ ከዓ እንታይ እየ? ኦይ፣ ላፕቶፐይ ከምዚ ትኸውን ኣላ እሞ፣ ኣብ ከምዚ ቦታ ኣትየ እቲ ከምዚ ዝገብራ ዘሎስ ባዕለይ ደሊት ክገብሮ እየ ወይ ድማ ክድምስሶ እየ ትብለሉ ነገርሲ ኣይኮነን። ግድን እዩ ሓደ ሶፍትዌር ዘድልየካ። ስለዚ ኣገዳስነት ናይዛ ሕጂ ንሪኣ ሶፍትዌር እምበኣር ኣብዚኣ እያ ትመጽእ። እዛ ሕጂ ንሪኣ ሶፍትዌር MRT ወይ ድማ ማሊሽየስ ሶፍትዌር ሪሙቫል ቱል እያ ትበሃል። ናይ ማይክሮሶፍት እያ። ስለዚ ዳርጋ ኩለን ዊንዶውስ ማለት እዩ፣ ምስአን እዩ ዝመጽእ እዚ ሶፍትዌር እዚ። ንሕና ዋላ እውን ምስቲ ኣፕዴት ከዓ ኩሉ ግዜ ኣፕ ቱ ዴት ክኸውን እዩ ማለት እዩ። እምበኣር እዛ ሶፍትዌር እዚኣ እንታይ እያ ትገብረልና? እቲ ንሕና ከይተረድኣና ኣብ ኢንተርነት ሰርች ክንገብር ከለና ዲና፣ ዌብሳይታት ክንበጽሕ ከለና ዲና፣ ወይ ድማ ዝኾነ ዓይነት ኣፕሊኬሽን ወይ ፋይል ዳውንሎድ ክንገብር ከለና ካብ ኢንተርነት ምስኡ ከይተረዳእና ብድሕሪት ዝወርድ ቫይረስ፣ ንሕና ከዓኒ ባዕልና ኣብዚ ቦታ ኣሎ፣ ኣብዚ ኣሎ፣ ከምዚ ዝገብራ ዘሎ ወይ ዘዝሕላ ዘሎ ወይ ዝኾነ ዝገብረና ዘሎ፣ ዝዕንቅፈና ዘሎ ስራሕና ከይንገብር ኢልና ኣቲና ባዕልና ክንድምስሶ ዘይንኽእል ቫይረስ ማለት እዩ። እዚኣ ኣብቲ እሱ ዝርከበሉ ቦታ ኩሉ በቲ ናታ ዝተጻሕፈ ናይ ፕሮግራም ዝኾነ ስለ ዘለዋ፣ ብምሉኡ እቲ ንሕና ባዕልና ብኢድና ክንድምስሶ ዘይንኽእል ሓደ ብሓደ ኣብ ኩሉ ፎልደር እንዳኸደት ስካን ክትገብረልና እያ። ዝኾነ ነገር ምስ ረኸበት ድማ ደሊት ንክንገብሮ ወይ ንክንድምስሶ ዕድል ክትህበና እያ ማለት እዩ። እምበኣርከስ ኣብዛ ቪድዮ ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ በብሓደ እንዳገለጽኩ ከመይ ጌርና እዛ ሶፍትዌር እዚኣ ንጥቀመላን ላፕቶፕና ጽርይቲ ንገብራ ካብ ዝኾነ ዓይነት ቫይረስን ከርእየኩም እየ። ስለዚ ካብ መጀመርያ ክሳብ መወዳእታ እንተ ደኣ ምሳይ ኮንኩም ተኸታቲልኩማ ላፕቶፕኩም ከተጽርይዋ ወይ ካብ ቅድሚ ሕጂ ወሪድዋ ዝነበረ ቫይረስ ናጻ ክትገብርዋ ትኽእሉ ኢኹም ማለት እዩ። መጀመርያ ነዛ ፕሮግራም ወይ ድማ ነዛ ሶፍትዌር እዚኣ ንምኽፋት ኣብ ላፕቶፕና ዊንዶው፣ እዛ ናይ ዊንዶው ምልክት ዘላን እዛ R ን ተጠዊቕናያ፣ እዛ ንእሽተይ ፕሮግራም እዛ ጻዕዳ ምልክት በዚ ታሕቲ ትርእይዋ ዘለኹም ከምዚ ኢላ ክትመጸና እያ። ብድሕሪኡ ኣብዚ MRT ኢልና ክንጽሕፍ ንኽእል ኢና። ሽም ናይታ ፕሮግራም ማለት እዩ፣ ናይታ ሶፍትዌር። ብድሕሪኡ ኦኬ ተኢልናያ እታ ፕሮግራም፣ እታ ሶፍትዌር ክትክፈተልና እያ ማለት እዩ። ተዘይኮይኑ ከዓኒ ኣብዛ ናይ ሰርች ምልክት ኣብዚኣ ታሕቲ ወሪድና MRT ኢልና ተጺሒፍና ከም ንሪኣ ዘለና እታ ፕሮግራም ኣብ ላዕሊ ክትመጸና እያ። ኣብኣ ጠዊቕና ሽዑ ኦፐን ንገብራ ማለት እዩ፣ ንኸፍታ። ድሕሪኡ ከም ንሪኣ ዘለና እታ ሶፍትዌር፣ እታ ፕሮግራም ማለት እዩ፣ ክትክፈተልና እያ። ከምዚ ኢላ ክትመጸና እያ ማለት እዩ። ከም ንሪኦ ዘለና ኣብዚ ሓበሬታ ይህበና ኣሎ። ንኣብነት እንታይ እዩ ዘሎ ኣብዚ፣ እዚኣ ሶፍትዌር እዚኣ እንታይ ትገብረልና? ዝኾነ ነገር፣ ዝኾነ ማሊሽየስ ዝኾነ ሶፍትዌር ማለት እዩ። ማሊሽየስ ማለት ከምዚ ሓደገኛ ዝኾነ ሶፍትዌር፣ ቫይረስ እንድሕር ደኣ ኣብዚ ላፕቶፕና ተልዩ ሪሙቭ ክትገብረልና እያ፣ ክትጽረየልና እዩ ዘለና ዘሎ። ኣብዚ ኸኣ እቲ እንታይ ዓይነት ቫይረስ እሳ ሪሙቭ ከም ትገብር ኣብዚ ይነግረና ኣሎ። ርእይዎ፣ ኣብዚ ኣቲና እንተ ደኣ ጠዊቕና ከም ንሪኦ ዘለና እዚ ዘሎ ብምልኡ ሊስታ ማለት እዩ። ብምልኡ እዛ ሶፍትዌር እዚኣ ካብቲ ላፕቶፕና ተረኺባቶ ተኣልዮ ማለት እዩ፣ ወይ ድማ ትድምስሶ ማለት እዩ። ኣብዚ ከም ዝሕብረና ዘሎ ኸኣ እንታይ ይብለና ኣሎ? ሓደ ኣገዳሲ ነገር ማለት እዩ፣ ክንፈልጦ ዘለና ንእግረ መገድና ኸኣ እዛ ሶፍትዌር እዚኣ ነቲ ዘሎ ቫይረስ እያ ደሊት ትገብር ወይ ድማ ሪሙቭ ትገብር እምበር ከም ኣንቲቫይረስ ኣይኮነትን። ንኣብነት ኣንቲቫይረስ እንታይ ዝገብር? ዝኾነ ኣንቲቫይረስ መቸም ፈሊጥኩሞ ትኾኑ ትኽእሉ ኢኹም። ዝኾነ ላፕቶፕ ክትገዝኡ ከለኹም ዲኹም ወይ ብድሕሪኡ ጌርኩምላ ክትኮኑ ትኽእሉ ወይ ገሊኹም ድማ ዘይብልኩም ክኸውን ይኽእል እዩ። ፍሪ ኣሎ ወላ ዝኽፈል ከኣ ኣሎ ማለት እዩ። ኣንቲቫይረስ እንታይ ዝገብር? ኩሉ ግዜ ኢንተርነት ሰርች ክትገብር ከለኻ፣ ኣብ ዝኾነ ነገር ክትኣቱ ከለኻ፣ ዝኾነ ቫይረስ ምስቲ ንስኻ ተውርዶ ድዩ ወይ ምስቲ ንስኻ ሰርች ትገብሮ ኣብ ላፕቶፕካ ከይኣቱ እዩ ዝከላኸል ማለት እዩ። ገና ከይኣተወ ከሎ ብሎክ ይገብሮ። እዚኣ ግን እንታይ እያ ትገብር? ነቲ ሶፍትዌር፣ ነቲ ቫይረስ ብሎክ ዘይኮነት ትገብር፣ እንተ ወሪዱ እንተ ደኣ ኣልዩ እያ ትድምስስ። ስለዚ ከም ቅያር ናይ ኣንቲቫይረስ ከይትመስለኩም ማለት እዩ። ኣንቲቫይረስ ግድን እዩ ዘድሊ። እዛ ሶፍትዌር እዚኣ ነቲ ዘሎ ቫይረስ እያ ዲሊት ወይ ድማ ሪሙቭ ክትገብሮ ትኽእል እምበር ከም ቅያር ናይ ኣንቲቫይረስ ኣይኮነትን ማለት እዩ። ክንፈልጦ ዘለና። ድሕሪኡ ኣብዚኣ ኔክስት ንጥውቓ፣ ኔክስት ንብላ ማለት እዩ። ኔክስት ምስ በልናዮ ከም ዝብል ክመጸና እዩ። ሰለስተ ምርጫ ዘለዎ ማለት እዩ። እዚ ዝብለና ዘሎ ኪክ ስካን ብለና ኣሎ እዛ ቀዳመይቲ። እዚ ድማ እቲ ብቁልጡፍ፣ ቁልጡፍ ስካን ትገብሮ ማለት እዩ። ግዜ ብዙሕ ኣይወስደላን እዩ። ብድሕሪኡ እንተ ደኣ ዝኾነ ማሊሽየስ ዝኾነ ሶፍትዌር ወይ ድማ ዝኾነ ቫይረስ እንተ ደኣ ረኺባ፣ ወይ እንድሕር ግድን ኣድላይ ተኾይኑ፣ ፉል ስካን ንክትገብር ክትሓተና እያ ባዕላ ማለት እዩ። ወይ ድማ ባዕልና ፉል ስካን ክንጅምሮ ንኽእል ኢና ካብ መጀመርያ። ጥራይ እዚ ክንፈልጦ ዘለና ግን ነዊሕ ግዜ ከም ዝወስድ ክንፈልጥ ኣለና ማለት እዩ። እዚ ፉል ስካን እንተ ደኣ ጀሚርናዮ ግዜ ክወስደልና ስለ ዝኽእል፣ ግዜ ክወስድ ይኽእል እዩ ማለት እዩ። ክሳብ ሰዓታት ክወስድ ስለ ዝኽእል። እዛ ሳልሰይቲ ከዓኒ እንተ ደኣ ኩሉ ስካን ክንገብሮ ተዘይደሊና ጥራይ ስፔሻል ገለ ነገር ፎልደር ማለት እዩ። ከምዚ ክልተ ሰለስተ ድዩ ኣርባዕተ ሓሙሽተ ፎልደር ወይ ድማ ዳይሬክተሪ እንተ ደኣ ስካን ክንገብር ደሊና ኣብዛ ሳልሰይቲ ንመርጽ ማለት እዩ። ኣብዚ ሕጂ ግዜ ግን ቀዳመይቲ እዛ ኪክ ስካን ትኣኽለና እያ። ኣብኣ ክንጥውቕ ኢና ማለት እዩ። ከምዚ ቀዲመ ዝበልኩኹም እንተ ደኣ ዝኾነ ነገር፣ ሶፍትዌር፣ ዝኾነ ቫይረስ እንተ ደኣ ረኺባ፣ ፉል ስካን ንኽንገብር ክትሓተና እያ ማለት እዩ እዛ ሶፍትዌር ባዕላ። ኣብዚ ሕጂ ግዜ ግን እዚ ኪክ ስካን እኹል እዩ ማለት፣ እዛ ቅልጡፍ ስካን ማለት እዩ። ኣብኣ ጠዊቕና ኔክስት ንብላ። ብድሕሪኡ ከም ንሪኦ ዘለና እቲ ስካን ክጅምር እዩ ማለት እዩ። ከም ንሪኦ ዘለና ኣብዚ ካብ ኩሉ ዓይነት ፎልደር ሓደ ብሓደ እንዳኸደት ስካን ክትገብሮ እያ ማለት እዩ። ከም ንሪኦ ዘለና ኣብዚ ታሕቲ ፋይል ስካን በቲ ቁጽሪ ይነግረና ኣሎ፣ ክንደይ ፋይል በጺሓ ከም ዘላ። ኢንፌክትድ እንድሕር ሃልዩ፣ እዚኣ ካልኣይቲ ንሪኣ ዘለና ፋይልስ ኢንፌክትድ፣ እንተ ደኣ ኢንፌክት ዝኾነ ማለት በቲ ቫይረስ ዝተለኽፈ ፋይላት እንተ ደኣ ረኺባ ወይ ቫይረስ ባዕላ እንተ ደኣ ረኺባ እውን ኣብዚ ዜሮ ዘላ ሕጂ እቲ ቁጽሪ ክትነግረና እያ ማለት እዩ። ታሕተዋይ ሰዓታት ይነግረና ኣሎ፣ ሰዓት ዝብል ዘሎ፣ እቲ መወዳእታ ከኣ እቲ ግዜ ይቆጽር ኣሎ ማለት እዩ። እዚ ሕጂ ልክዕ ከምቲ ዕቤት ናይታ ላፕቶፕና፣ ዕቤት ክብል ከለኹ እቲ ዳታ ኣብታ ላፕቶፕና ዘሎ እቲ ግዜ ልክዕ ከምኡ ወስድ። እንድሕር እዛ ላፕቶፕና መሊኣ ተልያ ዳታ፣ ብዙሕ ፋይል፣ ብዙሕ ፎልደር ማፕ ወይ ድማ እቲ ዳይሬክተሪ እንተ ደኣ ኣልይዋ፣ ነዊሕ ግዜ ክትወስደልና እያ እምበር ኩሉ ሓደ ብሓደ ክትበፅሕ ስለ ዝኾነት፣ እንተ ደኣ ብዙሕ ዳታ ዘይብላ ተኮይኑ ከዓኒ ቀልጢፋ ብቅልጥፍ ዝበለ ግዜ ክትውድኣ ማለት እዩ። ኩሉ ነቲ ፎልደር ሓደ ብሓደ ስለ ትኸዶ ማለት እዩ። ስለዚ እዚ ከከም ዓይነት ላፕቶፑ ዝተፈላለየ ግዜ ክወስድ ይኽእል እዩ ማለት እዩ። ናይ ገለ ሰብ ኣብ ገሌኹም ቀልጢፉ ክውድእ ይኽእል እዩ፣ ገሌና ድማ ንቁሩብ ግዜ ክወስድ ይኽእል እዩ። ግን እቲ ዝበለፀ ነገር ግን ብዘየገድስ ክንደይ ግዜ ይወስድ ክንፅበዮ ኣለና ክትውድእ ማለት እዩ። ብድሕሪኡ ከም ንሪኦ ዘለና ስካን ጌራ ወዲኣ ኣላ ማለት እዩ። ኣብዚ ላዕሊ ንሪኦ ከም ዘለና እንታይ ይብለና ኣሎ? "No malicious software was detected" ይብለና ኣሎ። እዚ ከዓ ዝኾነ ነገር፣ ዝኾነ ቫይረስ ኣይረኸበትን። ስለዚ ናፃ እያ ዘላ ማለት እዩ። ድሓር ኣብዚ "View detail result of the scan" ዝብል ዘሎ ድማ ኣብኡ ጠቢቕና እቲ ሪዛልት ማለት እቲ ውፅኢት ብዝያዳ ዲቴይል ዝኾነ ክንሪኦ ንኽእል ማለት እዩ። ከም ንሪኦ ዘለና ኣብዚ "No infected" ይብለና ኣሎ። ናይ ኩለን ዓይነት እተን ኣብዚ ተጠቒሰን ዘለዋ ቫይረሳት ክትደልዮ ዝፀንሐት ማለት እዩ። ኢንፌክት ይኮናን ማለት እዩ። በዚ ሕብረና ኣሎ። ስለዚ ኣብዚ ሕጂ ግዜ ናፃ ኣለና ማለት እዩ። ሓደ ኣገዳሲ ክንፈልጦ ዘለና ኣብዚኣ ግን እንታይ እያ? እታ ቀዲመ ዝበልክዋ እዚኣ ቱል እዚኣ ወይ ድማ እዛ ሶፍትዌር እዚኣ ከም ቅያር ናይ ኣንቲቫይረስ ከይመስለና። ስለዚ እዚኣ ስለ ዘላትና ወይ እዚኣ ስለ ስካን ዝገበርና ኩሉ ግዜ ውሕስነት ኣለና ማለት ኣይኮነን። ጌጋ ርድኢት ከይህልወና ኢለ። ኩሉ ግዜ ኣንቲቫይረስ እንታይ ዝገብር ከም ዝበልኩኹም ካብ መጀመርያ ዝኾነ ነገር ቅድሚ ምእታዊ እዩ ብሎክ ዝገብር፣ ዲቴክት ገይሩ ብሎክ ይገብሮ ማለት እዩ ዝኾነ ቫይረስ ከይኣተወ ከሎ። እዚኣ ሶፍትዌር እዚኣ ግን እቲ ቫይረስ እንተ ደኣ ኣብ ላፕቶፕካ ኣልዩ ኮይኑ እያ ሪሙቭ ትገብሮ ማለት እዩ። ስለዚ ቁሩብ ፍልልይ ዘለወን እየን። ግን እንተ ደኣ ንጠራጠር ተኮይንና ዝኾነ ነገር ላፕቶፕና ዝኾነ ከምዚ ስትሬንጅ ዝኾነ ነገር ክትገብር እንተ ደኣ ጀሚራ ወይ ከምዚ ሓድሽ ነገር ክንርእየላ ተጀሚርና፣ ዛሕልታት ተርእያ ወይ ዝኾነ ነገር ደስ ዘይብል ነገራት ምስ ተርእየና ወይ ዋላ ዝኾነ ኣይተርእየና ከማን ኣብ ዝተወሰነ ግዜ እዚ ዓይነት ስካን እዚ ክንገብር ፅቡቅ እዩ። እምበርከ ኣቐዲምና ነቲ ውሕስነት ድልዋት ኮይንና ኣለና ማለት እዩ። ስለዚ ናይ ሎም ቪድዮ እዚኣ ነይራ፣ ሓጋዚትን ፈቲኹማ ክትኮኑን ተስፋ ይገብር። እንተ ደኣ ፈቲኹማ ላይክ፣ ሼር፣ ሳብስክራይብ ተዘይጌርኩም ኣይትረስዑ ኢኹም። እዚ ጥራይ ዘይኮነ ኣብዚ ቻነል ሓደሽቲ እንተ ደኣ ኮይንኩም ኣብዚ ቻነል ኣቲኹም ካልእ ሓገዝቲ ዝኾነ ቪድዮታት እውን ክትረኽቡ ስለ ትኽእሉ ኣቲኹም ቸክ ግበሩ ኢኹም። ካልእ ሕቶ ወይ ርእይቶ ምስ ዘለወኩም ኣብቲ ኮመንት ሴክሽን እንተ ደኣ ፅሒፍኩም ላያት ናይ ኮመንት ቦታ ብዝተፈላለየ መገዲ ገይረ ክሕግዘኩም ክፍትን እየ። ብቪድዮ ድየ ዋላ ብፅሕፈት ገይረ ክሕግዘኩም ክፍትን እየ። ኣብ ትመፅእ ሰሙን ብካልእ ቪድዮ ክሳብ ንራኸብ ብሩኽ ቅነ፣ የቐንየለይ።